ከም ሰብ መጠን ኣብ ልዕሊ ሰባት ይኹን ኩነታት ትጽቢት ክህልወና ባህርያዊ እዩ። እዚ ትጽቢት እዚ ግን ብግቡእ እንተ ደኣ ዘይተመሓዲሩ ናብ ዝኸፍአ ብስጭትን ጭንቀትን ከምርሓካ ይኽእል። እምበኣርከስ ኣብ ናይ ሎሚ ከመይ ጌርና ትጽቢትና ነመሓድር ንእሽተይ ሓሳብ ምሳኹም ክካፈል መሪጸ ኣለኹ። ምሳኹም ዘለኹ ፍረዝጊ ተስፍኦም እየ። ሰናይ ምክትታል። መቸም ኣብ ህይወት ትጽቢት ዘይብሉ ሰብ የለን። ንስኻ ካብ ሰባት ትጽበ፣ ሰባት ከኣ ካባኻ ይጽበዩ። ብፍላይ ኣብዚ ሓላፍነታዊ ዝኾነ ሕብረተሰብና ሰብ ንሓድሕዱ ኣብ ትጽቢት እዩ ዝነብር። ሰበይቲ ካብ ሰብኣያ፣ መምህር ካብ ተምሃራዩ፣ ወላዲ ካብ ውሉዱ፣ ውሉድ ካብ ወላዲ፣ ሰብኣይ ካብ ሰበይቱ፣ ንስኻ ካብ ሃገርካ፣ ሃገርካ ካባኻ፣ በቃ ከባቢና ብትጽቢት ዝተመልአ እዩ። ከምኡ እንተዘይከውን ከኣ ህይወት ኣይምመቀረትን። ኮታስ ኣብ ህይወት ትጽቢት ዘይብሉ ሰብ የለን። ትጽቢት እንተዘይብልካ ምንባር ኣቋሪጽካ ኣለኻ ማለት እዩ። እሞ መዓስ ደኣሉ ትጽቢት ኣሉታዊ ኮይኑ ንህይወትና ኣብ ጭንቀትን ብስጭትን ዘእትዋ? እወ፣ ትጽቢትካ ካብ መጠን ንላዕሊ ምስ ዝኸውን እሞ ትጽቢትካን ክውንነትን ክራኸቡ ምስ ዘይክእሉ፣ ናብዚ ንዛረበሉ ዘለና ሓደጋ ከተምርሕ ትኽእል። ከም ኣብነት እንተ ደኣ ወሲድና፣ እቲ ንህይወቱ ኣብ ዋጋ ዕዳጋ ኣእትዩ፣ ምስ ኩሉ ዕንቅፋታቱ ባሕርን ሳህራን ሰጊሩ ኣብ ኤውሮጳ ዝኣተወ ሰብ፣ ድሕሪ ቁሩብ ግዜ ምስቲ ናይ ብሓቂ ክውንነት ኤውሮጳ ምስ ተጋጠመ፣ ኣብ ከቢድ ጸቕጢ ዝወድቕ ሰብ ቀሊል ኣይኮነን። ምስ ሓድሽ ባህልን ስርዓተ ኣነባብራ ኤውሮጳን ክትለማመድ ቀሊል ግዜ ከም ዘይወስድ ኣብ ግብሪ ዝረኣናዮ ሓቂ እዩ። ከም ካልእ ኣብነት እንተወሲድና፣ ሓደስቲ መርዑ ምስ ሓያል ትጽቢታቶም ናብ ሓዳር ይኣትዉ እሞ፣ ኣይ ሰሙን ኣይ ሳልስቲ፣ ኣነ ከምዚ ተጸበኹኽን፣ ንስኻ እባ ከምዚ ተጸበኹኻን እንዳተባህሉ ኣብ ወንጀል ክኣትዉ ሓንሳብ ኣይጸንሑን። ክቡር ሰማዒ፣ ከም ሰብ መጠን ኣብ ልዕሊ ከማኻ ሰብ ብዝተፈላለየ ምኽንያታት ትጽቢት ክትገብር ትኽእል ኢኻ። ትጽቢትካ ግን ሚዛናዊ ይኹን። ልዕሊ ኩሉ ትጽቢትካ ኣብ ነብስኻን ኣምላኽካን እንተገበርካዮ ተመራጺ እዩ። ሰብ ኮንካ ኣብ ልዕሊ ካልኦት ሰባት ምጽባይ ዘይተርፍ ስለ ዝኾነ፣ ንኹሉ ምድላው ግን ጽቡቕ እዩ። ምኽንያቱ ትጽቢትካ ልዕሊ መጠን ኮይኑ፣ ኣብ ክውንነት ግን ብኣንጻሩ እንተጸኒሑካ፣ ንነብስኻ ኣብ ጸቕጢ ክተእትዋ ዝቐለለ መንገዲ እዩ። ንነብስኻ ካብ ከምዚ ኩነታት ከተግልላ እንተ ደኣ ደሊኻ፣ ኣብ ዝኾነ እዋን ትጽቢትካ ሚዛናዊ ይኹን።